ሰላም፣ ብጣዕሚ የሕዝን። ኣብ ከተማ ሽረ ሓንቲ ሓፍትና ብዓርካ ብሰተ ገይራ ተቐቲላ እኒኣ። እዚ እንታይ እዩ ድብል ብሓደ ኮይንና ንሪኦ። እሱ ብቻ ይኮነ፣ እንታይ ኢና ንሰምዕ ዘለና? እንታይ ይበሃል? እንታይ እዩ ዝበሃል ዘሎ ደቂ ዓበይቲ? በረራ ኣየር ኢትዮጵያ መንገዲ በረራ ኣቋሪፁ። ናይ ኢትዮጵያ ኣየር መንገዲ በረራ ጠጠው ኣቢሉ እኒኦ። እንታይ እዩ ኮይኑ? ኣብ እስራኤል፣ ኣብ መንጎ እስራኤልን ኢራንን ዝፍጠር ዘሎ ተኹሲ ልውውጥ ምኽንያት ብምግባር እንታይ ምኽንያት እዩ? ብሓደ ኮይንና ንሪኦ ክኾና ድማ እዚ ሓውና እዚ ዓሪፉ እኒኦ። ብምንታይ ምኽንያት ሞይቱ ንሪኦ ክኾን ክሻብ መጨረሻ ምሳይ ጽንሑ። ብዛዕባ እዚኦም ካልኦትን ብሓደ ኮይንና ንሪኦ ክኾን እዩ ደቂ ዓበይቲ። ካልኣይ ከይተንብዓ። ብዝኾነ እቲ ሓቂ እዚ ፍለጡ። ኣነ እኳ ሞይተ እየ ከምልጡ። ማለት ወይ ሰዓት ሲ 36 ስነ ከይርክ። ዋይ፣ 32። ሰላም ሰላም፣ ጥዕና ለሃምነኹም ብጣዕሚ ፈትኩም ነኽረኩም ቤተሰብ ደረጃ ሃመነኹም ደሕና ድኹም? ናይ እግዚኣብሔር ይመስገን ብጣዕሚ ደሕና ኢኻትኩም፣ ደሕና ተስፋ ይገብር። ሃመይ ገበርኩም ናይ ስራሕ ተናበራትኩም ትበል ጠቕላይ ነገር ዓለም ሃመን እዩ። ብወገን ጽቡቕ፣ ብወኹም ወገን ጽቡቕ ላኽነኹም ተስፋ ይገብር። እማ ኣንቲ ንሳቕ ጨዋታ ኢና ቻናል ናይ ሓሽኹም ሰብስክራይብ ገርኩም ደቂ ዓበይቲ ቪድዮ ድማ ኣብ ሰብ ክባጻሕ ለይ ምንታይ ሼርን ላይክ ገርኩም ደቂ ዓበይቲ ላለ ልማት ቪድዮ። እስቲ ደቂ ዓበይቲ ፕሮግራምና ብሓደ መገረሚ ቪድዮ ንጀምር። ሓንቲ ሓፍትና ጸለም ተወዳት ጽቡቓት እዮም ትለና ኣላ፣ እስቲ ብሓደ ኮይና ንስማዕ። ጸሊም ወዲ ትጸላ ጓላት ማለት እዩ። ጸሊም ወዲ እንታይ ክኾን ትብላ ጓላት? ከም ጸሊም ወዲ ሽኮሪና ንዮ ብስሮ ማለት እዩ። ቀይሕ ጸሊም ወዲ ሲ ስለ ለይተግንዮ ኢኽን፣ ስለ ለይተግንዮ ተመኒኽን፣ ስለ ለይተግንዮ ኢኽን ጸሊም ትጸልኦ ኣለኽን። ጸሊም ኾንካ ትቐይሕ ትኽእል ኢኻ። ቀይሒ ከግንይዎ ይኽእሉ እዮም ጸለምቲ። ከመይ ኢሎም? ተሓጺቦም ድዩ፣ ጥዑም በሊዖም ድዩ፣ ተመቺዎም ድዩ፣ ብቕሳነት ድዩ፣ ክቐይሑ ይኽእሉ እዮም። ቀያሕቲ ግን ጽልምና ኣይተግንዩ። መቸም ተመኒኽን ስለ ለይተግንዮ ኢኹን። ንዕማ ክርእየኩም። ንዓ። ስራይ እዚ ሽኮር እዚ። ሽኮር ኢና ለኾነ ቆልዓ እዚ ሲ፣ ሃመይ ጌርክን ጸሊም ትጸልኣ? ይጽላእ። ስሩ ጸለምቲ ልቕድሚት ብስሩ ዳይመንድ። እሺ? ተመኒኽን ኣይተግንያ ናይ ጸለምቲ መቸን። ኣመይ ድዩ መሲልኪ እዛ ሓፍተይ? ሕዚ ኣነ ቀይሕ እንድየ። ክጽልም ተደልየስ ቀሊል እዩ። ምንም ምጽላምስ ቀሊል ነገር እዩ። ክጠይሕ ካልእ ትኽእል። ቆርበቱ ወይ ከግፍፎ ልኽእል፣ ከቆልጦ ልኽእል እምበይ ካልእ መፍትሒ የብሉ። እዛ ሓፍተይ ኢለ ከቆልጦ ልኽእል። ብላክ ዳይመንድ ገለ ትብለኺ ማለት እዩ። ጸሊም እዩ ጸሊም በቃ ተወዲኣ። ዳይመንድ ጻዕዳ እዩ። ንሕና ጸሊም ዳይመንድ ርኢና ንፈልጥ። ኣይ፣ ፍፍን! ኣይ! ኣታ! ጸለምቲ ሰባት እኮ ባዚሊን ተጣሲሞም ሲ ከንጸባርቑ ዘይክእሉ ፍጥረታት እኮ እዮም። ኣነ ጸለምቲ ክጻረፍ ደልየ ይኸውን፣ እቲ ሓቂ ይነገር ኣለኹ። አሎ፣ እንዴት ነህ? እግዚአብሔር ይመስገን ሰላም ነው። አቤት። አንዴ ልደውል። አቤት። ኧረ አይደለሁም። ግዛቸው። አይደለሁም፣ ይቅርታ ማለት ነው። በላቸው። በላቸው። ይቅርታ፣ ተሳስተዋል። አይደለሁም። ወይ ታዲያ ማን ናቸው? ወይ አይደለሁም፣ ተሳስተዋል። ማዘር፣ ሰው ተሳስተው ነው። አማራ፣ አማራ፣ እንዴት ነህ? እንዴት ነህ ጎንደሩ? ያ ሁሉ፣ ያ ሁሉ። ምንድን ነው የሚሉት? ውይ፣ ኮሪዶ፣ ኮሪዶ እኮ ነው። ዋ፣ ግን መልኮሲ ጭቅጭቅ አለኝ። ይቅርታ ማዘር፣ እንተዋወቃለን? ኧረ አሁን ታውቅ በህልሞማ እኔ ትኝት ስል ራሱ ይሄ ልብስ ለብሶ ከጅባት ብር ያወጡ ይነሰንሱ፣ ይነሰንሱ። እኔ እምቢ አልፈልግም ችሉ ብሏት። እና ይሰጣል። ኦኬ፣ ገንዘብ ፈልገው ነው? እኮ ህልሙ ልክ ነው። እኔ ገንዘብ አልሰጠሁትም። እሺ፣ ይቅርታ። ዋ፣ እንደዛ ስል ባላቸው ማናቸው? ማን ያልከኝ? ህልሙ እኮ ግራጤ እኮ ነው። እምቢ ያልከኛ አንተ? ተዛ ተጻራሪ ነው ህልሙ። ስሰጠኝ ማለት ነው። እኔ እምቢ እያልኩኝ ነበር። ቆይ፣ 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 እሺ እላለሁ። አሁን ገባኝ። ይሄ ዘመናዊ ልመና መሆኑ ነው። ስጣት ሂድ ወደዛ ነው። ኧረ ሂዱ። ሂጂ። ዋ፣ ያካይደን ስጡ። ዋ፣ እረፎ። ዝም ብሎ ስጠኝ ይል ያለ ምንድነው የሚለምን ያለ? ኧረ መለመን ጽቡቕ አይደለም። ትክክል። ዳኒ ጥይቱ። እወ። ዶሚናንት። ሀገር ለበስ። በዓል ሀገር ለበስ። ዘይኑ። ጸልማት ይኹን ብርሃን። ቤክቾ። ብጣዕሚ እኮ ኢኺ ቆንጆ። ንኣኺ እየ ባ፣ ኣቲ ትርእይኒ ኣለኺ ንስኺ ባዕልኺ። ብጣዕሚ ኢኺ ቆንጆ፣ ማርያምን። ጉሪ ፈተኹም ንዕመፀኹም ውሰዱ። እስርቃ ኣይትንጠልማ፣ ለሓፍሻ ፍልጠት እዩ። ኣብዚ እኒኦ ሕቶ ብሓደ ኮይና ንመልሶ። ዝደቐቐ ዓጽሚ ኣበይ ትርከብ? ኢድ፣ ኣፍንጫ፣ እዝኒ፣ ብርኪ። ኣበይ ትግነስ ደቂ ዓበይቲ? ኣፍንጫ ወይ እዝኒ፣ ተለይተጋገኹ። እዝኒ፣ ግን ኣፍንጫ ወይ እዝኒ የለን። ብኣፍንጫ ትተሓዝ። ዝዓበየ ዓጽሚ ኣብ ኣካላት ወዲ ሰብ። ዓንዲ ሕቖ፣ ዓጽሚ ሰለፍ፣ መሰናግል፣ ሸኸና። ሸኸና፣ ሸኸና። ሸኸና ተለ ተጋገኹ። ዓፅሚ ሰረት ላዕሊ ዓፅሚ እዚ እኒኦ። ፈላማይ ዝተወለደ ህፃን ክንደይ ኣዕፅምቲ ኣለዎ? 300፣ 200፣ 400፣ 250፣ 206። 300፣ 200 ገለገለ። ሓደ እኹል ሰብ ክንደይ ኣዕፅምቲ ኣለዎ? 400። ኧረ ብዙሕ እዩ። 206። ሓደ እኹል ሰብ ክንደይ ኣስናን ኣለዎ? 36። ድማ ኩልና ንፈልጥ፣ ኩልና ንፈልጥ። 36። 36 ስናንካ ከይርግፍ። ዋይ፣ 32። ዋይ፣ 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 32 ስናንካ ከይርግፎ ኢሉ ባህሎ እያ። ሸኽና ርእሲ ብክንደይ ኣዕፅምቲ ዝቆመ እዩ? እታ ምንም ባይንፈልጥ፣ ንፈልጥ መሲሉ ነይሩ እምበይ። 26። ብግምት ኢል ነገር ነው፣ 29። ሰለስተ፣ ሰለስተ ቀሪና፣ ብንእሽተይ ተሳሒት። ኣንድ ሕቆ ብክንደይ ኣዕፅምቲ ዝቆመ እዩ? 36። እርግጠኛ 36። ስልኻ ክልተ፣ ሳእኒ ክልተ። ምስ ስርዓተ ኣስክሬን ዘይውከል ዓፅሚ፣ መላግቦ፣ ጭዋዳ፣ ቆርጠምጠመት። ጭዋዳ፣ ጭዋዳ፣ ጭዋዳ እዩ። ጭዋዳ እዩ፣ ጭዋዳ። እዎም ዝፍሉጥ እዩ እኮ፣ ጭዋዳ ምስ ዓፅሚ ልገን ይኾነ። ሓደ እኹል ሰብ ክንደይ መሰንገል ኣለዎ? 36 እያ ትመስለና፣ ግን 24 ትኾን ትኽእል። ዋው፣ 36 ግን 24 ትኾን ትኽእል እያ ኢላ። ክንቀሳቐስ ዝኽእል ክፍሊ ሽክና፣ ላዕለዋይ መንጋጋ፣ ሓምሓም ርእሲ፣ ታሕተዋይ መንጋጋ፣ ላዕለዋይ ታሕተዋይ መንጋጋ፣ መጠረሻ ታሕተዋይ ላዕለዋይ መንጋጋ፣ ክልቲኡ ዝንቀሳቐስ እዩ፣ ኣካል ሽክና ስለ ዝኾነ። ዋ፣ ኣረ ክልቲኡ ዝንቀሳቐስ እዩ። ህንደይ መሊስኩም ካብዚ ኩሉ ሕቶ ደቂ ዓበይቲ ኣብ ኮመንት ኣቲኹም ንገሩና። ኣነማ ሰብኣየይ ሸዊት ገዝአለይ፣ ወክ ንገብር ብሓደ፣ ብመኪና ይወስደኒ፣ ህንደይ ነገር ይገብረለይ፣ ብሽኩት ይገዝአለይ፣ ቸኮሌት ይገዝአለይ፣ ህንደይ ነገር ይገብረለይ። ሰብኣየይ ሕረር ሕረር፣ ንኣኹም ከ ሰብኣይኩም እንታይ ይገብረልኩም? ሕረር። ካብዚ ዝገብረልካ ነገር ስላምነት ሓደ ክልተ ንገረና። ብሽኩቲ እናገዛ ግን ንኾነ ሽውደክሉ ማለት እዩ። ሰብኣይካ ዝሓፍተይ ማዕረይ። እዚ ደራፊ እዚ ዝበሎ ሰሚዕኹም ወደ? እንታይ ኢሉ? ኣነሲ ውፅያ የወልኩ ባዕሎም እዮም ወፂኦም። ሒዘ ልኸድኩ ሰብ የለይ በረኻ በይነይ እየ ወፂአ። በረኻ ካምሊ ተታኾሰሲ ካብኡ ኸይድና ከዓ እናተጫወትና እናደረፍና ነርና እምበይ ኣነ ውፅእ ኢለ ይደረፍኩ። መን ኣዲኻ ደኣ ውፅእ ኢሉ ደሪፈኡ? መን ኣዲኻ ደኣ በረኻ ውፅኡ? መን ኣዲኻ ደኣ መናእሰይና ወዲእዎም? መንግስቲ ይኾንኪ ኣነ ንስኻ መይ ገይረ ክፃረፍ ንመንግስቲ ስልጣን የብለይ ልፃረፍ። ኣነ ንዕና ስልጣን እኒሄና ድዩ ወዲ ሰበይቲ? እስኻ ስልጣን እኒሄካ ድዩ? የብልካ ንዕና እውን ስልጣን የብልናይ። እስኻ ቅድሚ ሕዚ ውፅእ ኢልካ ደደሪፍካ፣ ሕዚ ከዓ ኣይትውፅእ ኢልካ ትደርፍ። መን ኣዲኻ ደኣ ክደርፈልካ ደሊኻ? ኣይትውፅእ ኢልካ ትደርፍ። ተለይ ኮይኑ ግን ከርእየካ እየ። ስጋቱ ቅዱስ ሚካኤል ኩለኹም ደረፍቲ ውፅእ ኢልኩም ካምታ ለውፅኹምና ኣይትውፅእ ኢልኩም ሕዚ እውን ተባራታትዑና፣ ትደርፉልና ንኣና እውን። ንመንግስቲ ስለዝኾን ትፈርሕዎም፣ ንኣና ስለዝኾና ትንዕቑና። ማንም ካምዚያ ልብላ የለይ ኣካል ክርእየኩም እየ። ካብ ፅባሕ ንጎ እያንዳንድ ክደራፊ ቃል ብቃል ስምኪ እናፀወዕኹ እየ ከዋርደኪ ነጊረኩም እኒኹም። እምቢ ኢልኩም ኣይን ጦርነት ኣይንወፅእ ኢልኩም ድረፍዋ። ሓውኻ ለይ ምልከት እዩ ማለት እዩ። ማለት ደላ ወልደ ሓውኻ ለይ ከይትርስዖ ኢኻ ሽዶ። ኣንጭዋያ ሕኹትኩተተት ትመስል ድምፃ ብርኪ ትዳምፃ ንቆልዑት ደንግፃ ፈዛዊ ክንደለ ቁፅርክኔ ካብ መቐለ ገዛ ትውዕል ደገ ትወፅእ ኣሚልካ ትርክ የል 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 ፋዘር የል የል ፋዘር ኣነ ብልዓዊ ኩሉ ሃማኹም ክኾን የልድል። መንሽተን ከየ ተጋጌ። ሓንጎፋይ ረቢ ታይታኒክ ጎሊ ጎሊ። ንዓሲ ሓዛ ንዓ ሓዛ ንዓስ ሓረግኒ ኩዕሾ ሃም ትፈልጥ ሰብ ኩዕሾ ልዕሊ ሕቆ ትዋቃዕ። ኧረ ይኽእል። ኩዕሾ ትኽእል ስኻ ትፈልጥ? ወይ ፈልጥ። ናይ ማንቸስተር ተጫወት ትፈልጦም? ወይ ፈልጣ። ስለ ማንቸስተር ተጫወት ሰለስተ ጸውዐለይ። ጆን ዳንኤል፣ ዓውቾ፣ ቮይካ። ዋይ ኔኻ ለይፈልጥ ለይትፈልጥ ሰንኮ ንኣርሰናል ተጫወት እኮ እዮም። መንሽተን ከየ ተጋጌ። ወይ ወይ እዞም ኣሕዋተይ፣ ኣነ በላዕውኹ ማለት እዩ። ሃመኹም ዓይነት ብጣዕሚ ጎዝ ኩዕሾ ተጫዋትና ብጣዕሚ ጎዝ ናም ኩዕሾ ተጫዋቲ ስም ፈላጢ ክኾኑ ደሊ ናብ መን እዩ? ሓንቲ ሓተካ ሕጂ ናይ መወዳእታ። ቅልጥፍ ቅልጥፍ ሕቶት። ቅልጥፍ ቅልጥፍ ሓደ። መልሱ ኢኹም ትደቂ። ክልተ ተደመሮ ክልተ። ኣርባዕተ። ኣርባዕተ ተደመሮ ኣርባዕተ። ሸሞንተ። ሸሞንተ ተደመሮ ሓደ። ትሽዓተ። ትሽዓተ ተደመሮ 2000። 2009። 2009 ዝጎደሎ ትሽዓተ። 2000። 2000 ዝጎደሎ ትሽዓተ። 9991። ካብ 2009 2000 ተጎዲልካ። ትሽዓተ። ትሽዓተ ተደመሮ ኣርባዕተ። 13። እዛ መልሲ እዚኣስ መዓስ እየን ሓደ ድኾና? ሓደ ትኾንስ መዓስ እየን? ወይ ብኸመይ ወይ ኣበይ? ኣብ ሰዓት። ዋ። ማለት መይ? ሰዓት ሲ 12 ምስ ተወደአት ሓደ ኢላ እያ ትጅምር። እዚኣ ክትምልስ ኣይተጸበኾን ነይረ። ይበል ይበል፣ በስመ ኣብ። ዋይ ኮይኑ ባዕሉ ጠያቂ ክምልሰለ ኢለስ ምንም ኣይተጸበየ ነይሩ። ባ ኣቢልዎ ባዕሉ ይሞቸ። በብዘለና ጻዕዳ ይኹነልና። እዚ ናይ ትግራይ ወጣት ሲቹዌሽን ማለት እዩ። ሓደ ሓዲኡ ኣዲስ ክኸዶ ወይስ ኣብዚ ዶ ይሕሽ፣ ኣብ ምን እዩ ይሕሽ ክኸዶ ኖኖ ዶ ልብሎ ሰብ እዩ። ምክንያቱም ኣብኡ ለግፋኒ እዩ፣ ኣብዚ ለግፋኒ እዩ ኢሉ ስለ ዝሓሰበ ማለት እዩ። ሓደ ሓዲኡ ለለ ብናወለዱ ፍቓድ ብቻ እዩ ክኸድ ዝኽእል። ምስ ወለዱ ልከራኸር ኣሎ ሰብ እዩ። ኣረ ህምዚ እዩ፣ ብህምዚ ይሕሽ፣ ነን ዓሪፍካ ክኮፈልና ምንም ኣይትኸድ ይልበሃል ኣሎ ሰብ እዩ። ሓደ ሓደ እዩ ለለ ብናባዕሉ ወነን ኮይኑ ልኸደ ሰብ እኒኦ ማለት እዩ። ሓደ ሓደ እዩ ሰብ ለለ ብልኾነ ይኹን ሲቹዌሽን ኣብ ትግራይ ለሎ ስቲል ሰብ እዩ። እና ኣብ መን እዩ ሲቹዌሽን እኒኤኩም እኒኤኹም? ጨነቐና እኮ፣ እንታይ ንገብር? እስኪ ኣብ ኮሜንት ኣብ ምንታይ ሲቹዌሽን እኒኤኹም ወይስ መን እዩ ይሕሽ ምናምን ኣብ ኮሜንት ጸሓፉና። ካብኹም ተማሂርና ዝኾነ ነገር ተገበርና። ኮመንት ኣቲኹም ምስቲ ኣበይ እኒኹም? ኣነ ኣብ ትግራይ ውሽጢ እኒኹም፣ ንስኹም ከ ኣበይ ቦታ እኒኹም? ኣብ ትግራይ ዶ ኣዲስ ኣበባ ወይስ ኣበይ ከ ይሕሽ? እንታይ ምግባር ኢኻ ይሕሽ? ደቂ ዓበይቲ እስቲ ኮመንት እስቲ ባዕልና ንባዕልና ንተሓጋገዝ ንመኻኸር። ደቂ ዓበይቲ እንታይ ድማ ብሬክስ ሓውና ቴክኖሎጂ ናይ ሰይጣን እዩ ኢለና ኣሎ። እስቲ ብሓደ ኮይንና ንስማዕ። ቴክኖሎጂ ምጥቃም ናይ ሰይጣን እዩ። መን ገይርዎ? ሰዓት ናይ ሰይጣን ነይሩ ብቐደማይ። ድሕሪ ሞባይል ናይ ሰይጣን ኮይና። ቴሌቪዥን ቀደም ነውሪ እዩ ነይሩ ናይ ሰይጣን። ሕዚ ኩሉ ቴክኖሎጂታት ናይ ሰይጣን እዩ። መን ገይርዎ? ፖለቲካን ጥራሕ እዩ ናይ ጽድቂ። ፖለቲካ ግን ብጣዕሚ ፈትዮም ኣለዉ ማለት እዩ። ናይ ጽድቂ ኮይኑ ኣሎ ማለት እዩ። ብሓፂር መንገዲ ምጥቃም ነውሪ እዩ። ካብ ጉዩ መዓል ክሳድ ምሓዝ ኣብ ምስላ እምበር ብኣካል ኣይትፍቀድ ኢሎማ እዮም። ኣቋራጭ መንገዲ ይጠቐሙ ኢሎም እዮም። ተረጋጥመካ ይፍለጥ ተባሂሉ እዩ። ሕዚ ኩሉ ነገር ጌጋ እዩ። 666 ኩሉ ተፈሚስካ ሰይጣን ኢኻ። ድኻ ተኾንካ ናይ እግዚኣብሔር ሰብ፣ ተሃፍቲምካ ሓጢኣተኛ ኢኻ። ጊመል መርፌ ዓይኒ ኣይሓልፍ እዩ ዝብል መጽሓፍ ቅዱስ ጥቕሲ ኣምፅኦም። ኣብዚ ድማ እስኻ ብበሪ እኳ ንኸይትኣቱ ይገብሩኻ ኣለዉ ማለት እዩ። ትኽክል፣ ትኽክል። ትኽክል እዩ። እቲ መጽሓፍ ኣምቶ ሃይሊ እዩ፣ ንመን ምዃኑ የፈለጥናዮ፣ የተርጎምናዮ፣ የተረዳእና፣ ሓሊፍናዮ፣ እናሸለልናዮ። ሃብታም ምዃን ግን ጽድቂ እዩ። ድኻታት ትዕንግል ንዓርስኻ ትኾን። ንሰብ ኣይትሓግዝ፣ ንባዕልኻ ምሕጋዝ ንዓርሱ ሓደ ዓብዪ ቁም ነገር እዩ። ተተሓሒዝና ንጸድፍ ኣለና። ንጽድቂ ኢልና ድርቂ ኣጋጢሙና ኣሎ። ሓደ ሓደ እናበልና ከይሳዕሳዕና ሓደ ሓደ ምስ ሰተና ክልተ ክትኮንና ማለት እዩ። ከይሰኸርካ ገዛ ክትኣትኻ ድማ ሓሪፍ እዩ። ሞቕሞቕ እዩ። ሞቕ ድማ ኣብ ቁሪ ግዜ ጽቡቕ እዩ። እንታይ እቲ ጉዳይ እቲ ዋና መናገር ዘሎ? እዛ መነጽር ሓዳሽ እያ። ባዕደ ሰለካ ብሪሃ። ኣይ ገዚኻ ንገርና ስእልና ለምንታይ ንገዝእ? ከም ጉጅለ ልምዓት እኮ ደፋር የለን። በሪ እንኳሕኳሕ ኣቢለን 18 ልመልኦ እኒኦ ዶ? ዋይ፣ እንታይ ደሊኽንኦም? ልሓዳር ልመውስዎ ወይስ ልሽምግልና? ኣይ፣ ትግራይ ትጽውዖ ኣላ። ወይለይ። ለልቡ ቆልሃ ምሸላ ክሳድ ክሳድ ትቕንጥስ ትግራይ ዶላ እያ። ለማንኛውም ራእዮም ከምዚ ኢልና ንእስነትና ሰዊእና፣ ለይሙስል መሲልና፣ ቁልዕነትና ከይሞነና ወሊድና ነዕብዮም ቆልዑት ጽባሕ ንግሆ ንዓና ነደውኦም ክጥውሩና፣ ንዓዲ ልጠቕሙ ምሁራን ክኾኑ፣ ዓዲ ከመሓድሩ እምበር፣ ፈቐድኡ በረኻ ከይዶም ከም ምሸላ ክቕንጠሱ ስለ ለይኮነ፣ ጉጅለ ልምዓት ኢድክን ኣክባ። ዕረፋት ትበሃል ኣለኽን ልምዓት ጉጅለ። ትግራይ ትጽውዕ ካላ ገለማ ሃሪስ ይበሎ። ሽዶ? ኣብኡ ተለኹ ክነግረኩም ዘለክልኹም ጉጅለ ልምዓት ገዛኹም መፅኤን። እከለ ወዲ ትግራይ ትጽውዕ ካላ ተይላትካ ሃሪሰ እዩ በልዋ። ሓውኻ ይጽውዕ ካሎ ተይላትካ፣ ዋይ፣ ምስ ሓወይ ተባኢስና ዶ ኾንና ይበላ። ድሕሪ ትግራይ ትስዕር ተይላትካ፣ መዓረ ለዋጽና ይበላ። ኣያታትካ እኮ ሽንቲ ሰትዮም ተዋግኦም ተይላትካ፣ ሓደ ሎ በሊዖም ምዋግ በልዋ። ኣያታትካ እኮ 80,000 ማሪኾም ተይላትካ፣ መን ቆጺርዎም በልዋ። እኒኹም ሽዶ ከይትዋግኡ። ጀለስ እዛ ቸከስ ሰልችያትኒ እኮ ምስ በለኒ። ውዕሎ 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 ልሳንካ ልሳን ልሳንካ ልሳን። ዋይ ዋይ። ቅስቀሳን በቃ። ቅስቀሳን በቃ። ኣያይ ክብርየካ። ኣያይ ክብር። ኣነ እኒኦኻ ተትካእ እኒኻ ትክእ ልትካእ ወለዶ እኒኦካ። ካፉ ዕረፍ። ድሪል ትብሎ ኣለኹም ሽክርከር ኣለኩም። ሓፂራት ተልኾስ ተንበርኪኻ ትስዕስዐለይ ኢላ። እዛ ቁሞ እዚኣ ስታይ ኢኻ ትገብራ ዘለኻ፣ ከምዚ ትገብር ኣለኻ። ኮፍ ሕደግ ኢለይ። ዓርክኻ ህንዲ ምንታይ እዩ ሞቲቬት ዝገብረካ? ሓደ ነገር ክነግረኩም፣ መብዛሕትኦም ፌመሳት ሲ ድኻታት እዮም። ግን ንስኻትኩም ክትርእይዎም ተለኹም፣ ዋው እከለ እኒኦ፣ ዋው እከለ እኒኦ። ግን እቲ እከለ ማለት እዩ ወሪዱ ክሰርሕ ኣብ ታሕቲ ኣይኽእል እዩ። ካብና ወለድና ዝፈትኽዎ ምሰላሲ ፈራሕስያ ንኑ ይጠቅም። ኣብዚ ናጋለ ድሕሪ ናጋለ ፈራሕ እየ። ትኽክል እዩ። ከምዛ ለኩ ኣለዎም እያ። ፈራሕ ንኑ ይጠቅም። ምፍራሕ ዝጠቕመካ እንተኾይኑ ቦጅባጅ ኾን ተዓል። ሚ ኣዲስ ኸይደ ሰሙን ምስ ገበሩ። ዝዓበኹላ ብስደይ ምስ ዝዓበኹላ ናይ ቀደም ገዛና ኣነስ ናፊቐያ። ሃማያ ግዴታ ሸገርካ ከድኻማ ሓንቲ መዓልቲ ተቐሚጥካ ዓደይ ናፊቓትኒ። ሜመራት ትግርኛ ኣበይ እኒኦኹም ኢለ ዝሰራሕክዎ ቪድዮ ሲ ካብኡ ናይ ኣግኒኹም ኢትኩም ማለት እዩ። ብግንባር ትሰርሑ፣ ብናየ ግንባር ትሰርሑ። ኣይኔ ንግንባር። ሓደ፣ ክልተ፣ ሰለስተ፣ ኣርባዕተ ኣጻብዕቲ ትጠቕም። ኮፍ ተለቢሉ ግንባርስ እንታይ ትርጉም እኒኦ? ኣሚኒ ዓዊዱ ግንባር እያ። Titan Furniture. ሞጥማጥ እንዲየ ዝግበር ሳም ዝሙጥሙጥ ለለኝ። 7 ዓመታይ ሓዳር ለይብለየ። ቀሰል ብሓዳር ገረ ሰብ ቀኒለይ። 7 ዓመታይ ሓዳር ለይብለየ። ብሓዳር ገረ ሰብ ቀኒለይ። ቀናት ሰብ ሓዳር ገይሩ ኢልክን፣ ሰብ ተመችይዎ ኢልክን፣ እ? ኣይትቕናኣ። ጽቡቕ ኣይኮነን ሕስድና። ላብ ናብ ዓርኽን ጠምታ። ጨማለኹ። ዋይ በስመ ኣብ። ዝገጽ ሓዳር ልገብር ወዲ ማለት እዩ። ናማኒ ጅግና እዩ ብጣዕሚ። ምኽንያቱ መሃመድ ዝገጽ እዚ ይኾኑ ዶ ሓዳር ትገብረሉ ዝገጽ እናረኣኹ ኣነ ምግብስ ይመበላዕኹ ነይረ። ኪሊማንጃሮ ዝኾነ ገጽ ኮይኑ እዩ እዚ። መንእሰይ። መናእሰ፣ ኣቶም ውግእ ሰልችኩም ኣዲስ ኣበባ ዝኸድኩም፣ ንሕና እውን ክንመጸባ ኣዋጽናኡ ኮይንኩም። ከት! ኣታ በስባስ ታስታስ፣ ከምኡ ኢለካ ኣነ፣ ውጻእ! ሬዲ፣ ኣክሽን! መምሀረ ይግበርካ፣ መምሀረ የስእንካ እዩ እሞ ነገሩ። መናእሰ ካብ ዝሓለፈ ኲናት ሕዚ ተምሃሩ። ከት! ቱታ፣ ቱታ፣ ኣነ ኮነሬል ገረ ኮይና ጽገ እኮ እየ እታ። ኣነ ከምኡ ኢለካ፣ እ? ኣነ ዝበልኩኻሲ ንመንእሰይ ንኽጋደልስ ኣተባብዓዮ ኢለካ እምበር ከምዚ ኢለካ። ውጻእ! ናይ መጨረሻ ዕድል እያ እዚኣ። ሬዲ፣ ኣክሽን! መንእሰታ ጅግና ናይ ከተማ ሽምዓ። ሓደራኻ ነዲኻ ካልኣይ ከይተንብዓ። ብዝኾነ እቲ ሓቂ እዚ ፍለጡ። ኣነ እኳ ሞይተ ኢለ ስኽ ኣምልጡ። እሞችኻ እኾነ መኒ ኣህና ኣለኩም ልኾ የተዋጉ ኣዴኹም ከይተንብዕወን ደቂ ዓበይቲ። ሽዶ እንኻ ብኣኻ ተጎስና ናይኻ መርዓ ናይኻ ብርሃን እናጸበየት ልክ ትረሲ ሓደራ። ወልፊ ቡና፣ ኣረ። ኣረ፣ ኣረ፣ ኣምሰይ ብራዘር፣ እንታይ ኾንካ እኒኻ ደኣ? ከብደይ ይፍልጸኒ፣ ርእሰይ ይቖርጸኒ፣ ንበይነይ የህተፍትፍ፣ የለፋልፈኒ፣ ተዘይሰትየ ድማ ዕበድ ይመጸኒ። ኣታ ጥዑይ ደይነበርኩን፣ ወልፊ ሕማቕ ኣይጠዓኹን፣ ዓይነይ ምርኣይ ኣይከኣልኩን። ተዘይሰትየ ዝገብረኒ፣ ንሓደ ሰብ ዝመስለኒ፣ ክልተ ኮይኑ ይረኣየኒ። እዋይ ቡና፣ ቡና፣ ቡና። ቡናዬ፣ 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 ቡናዬ። እዛ ነገር እዚኣ ኣበ ዘርቃለም ቡና ሰትያ ትግብር ነይራ። ርእሳ ትሓምም። ሕዚ ካብ ቡና ሓዲጋት እያ። ኦልሞስት 10 ዓመት ገለ ትግብር ነይራ። ግን ከምዚ እያ ትብል ነይራ። ተኸኺ። ቡና ወልፊ እኒአኩም ዶ ደቂ ዓበይቲ? ኣነ እኳ እግዚኣብሔር ይመስገን ምንም ወልፊ የብለይ። ናማይ ብቻ እዩ ወልፈይ። ናብ ምብላዕና ናማይ ናብ ምስታይ ብቻ እዩ። ቡና ወልፊ ለለኩም ሰባት ግን ወልፍኹም ቀንሱ እዮም። እሺ ደቂ ዓበይቲ፣ እንጣልም ሓደ ሓውና ብጣዕሚ ነገርም ነገር እንታይ እዩ? 100 ክራባሖ ዜሮ ሲ ዜሮ እዩ ልመፅእ ኢልና እኒኦ። ሃመይ ኢሉ ክኾነ የብሉ፣ ትኽክል ይኾነ የብልና ኣሎ፣ ባሕና ኾና ንርኢ። 100 ቅርሺ ክራባሖ ብዜሮ፣ ዜሮ። ሃመ ገይሩ። ሃመ ገይሩ። 100 ቅርሺ እኒሀው እዚ ክራባሖ ብባዶ ኣራቢሕናዮ። ግን እዚ ሲ ሃመ ገይሩ ዜሮ ልኾን? እዚ ላበይ ይኸድ? እዚ 100 ላበይ ይኸድ? 12 ዓመት ሙሉእ ኣብ ክላስ ከፍ ኢልካ እዚ ለይሓተትካ፣ ከፍ ኢልካ ኢኻ። 100 ቅርሺ ክራባሖ ብዜሮ፣ ዜሮ እዩ ልኾን ኢልካ ኣሚሮምካ። ተረዲካ? ያ። ማትስ ሓቅና ኢለ ይርደና። እዚ ላበይ ይኸድ? 100 እዝኒያ ክራባሖ ብዜሮ፣ 100 እዝኒያ ላበይ ይኸድ? 100 ላበይ ይኸድ? እዚ ላበይ ይኸድ ብዜሮ ራባሕ? ይንገሩና። ኣብ ኮሜንት መልስኹም ደቂ ዓበይቲ። ይመቸኹም። ይመቸኻ። ሓቁ እዩ በይዘ ዝቆልዓ። 100ስ ላበይ ትኸድ? 100 ክራባሖ ዜሮ፣ 100። ከምኡ ክኾን እዩ። ካልኩሌት ንገሮ ጽንሕ። እሺ። 100 ኣነ ክራባሖ ብዜሮ ይኸውን ዜሮ። ላበይ ኸይዱ እዚ 100? መን ወሲድዎ? እዚ ጌጋ እዩ፣ ሓቂ እዩ ዝቆልዓ። እዚ ክእረም ክስተኻኸል ዝግብኦ ነገር። እስቲ ደቂ ዓበይቲ ብዛዕባ እዚ መሕዘኒ ዜና ንጅምር ተለና፣ እዚ ምስሊ ትሪኡ ኣለኹም ሓውና፣ ንምእማኑ ዝኸብድ መሪር መርድእ ሳሚ ሓወይ ዛላምበሳ ዓደይ ዓይና ዓዊራ። ሳሙኤል መዝገቦ ንትግራይ ካብቶም ተስፋ ዝነበሮም በላሕቲ ተምሃሮ ሓደ እዩ ነይሩ። ብትምህርቱ እየ፣ ብጸባይ ስነ ስርዓቱን ብርዲቱን ኮታስ ብኩሉ ነገራቱ እዩ ነይሩ። ዛላምበሳ ዓደይ ተወሪራ፣ ጉለ መኸዳን ተወሪራ። ኣሕ ካብ ኮነ መንግስቲ ሰማያት የዋርስካ ብሰላም ዕረፍ። ጽንዓት መላእ ቤተሰብ፣ ኣዕሩኽትን መምሃርትን፣ ጽንዓት መላእ ቤተሰብ። ዝሓውና እዚ ሳሙኤል መዝገቦ ዝተባህለ ሓውና ዓሪፉ እኒኦ፣ መንግስቲ ሰማያት የዋርስ። እስቲ ደቂ ዓበይቲ ምጻእ ድማ ላብ ኣብዚ ሽረ ዝተፈጠረ ጉዳይ ንኣቲ ተለና፣ ኣብ ሽረ እንታይ እዩ ተፈጢሩ? መሕዘኒ ክስተት ኣብ ሽረ እንዳስላሴ ቀበሌ 03 ዲያስፖራ ብትማሊ ዕለት ለካቲት ከባቢ ሰዓት 2 ምሸት ሓንቲ ንእስቲ ንጓል 17 ዓመታ ተምሃሪት ብመሓዛኣ ናብ ዳይ ገብርኤል ጸበል ጸዊዓ። ምኽንያቱ ብዘይተፈለጠ ብወዲ 21 ዓመት ብዘሕዝን መንገዲ ብሽጉጥ ኣብ ገዝኡ ቀቲልዋ። ንሱ ድማ ኣብ ትሕቲ ፖሊስ ቁጽጽር ውዒሉ ኣሎ። ኣስክሬን መዋቲት ምሸት ናብ ዓይደር ምርመራ ተላኢኹ። ስነ ስርዓት ቀብሪ ሎሚ ኣብ ምስካብ ሰማእታት ታሕታይ እንዳስላሴ ክፍጸም እዩ። ሽረ ፖስት ንመዋቲት መንግስቲ ሰማይ ተዋርሳ፣ ንስድራ ግዳይ ከዓ ጽንዓት እንዳተመነኹ ንኩሉ ህዝቢ ከዓ ፍትሒ ክረክብ ኣብ ጎኒ ስድራ ቤት ምውታት ክንኾን ትሕትና ንጥይቕ። ብጣዕሚ ልሕዝን እዛ ንእሽቶ ሓፍትና ብዓርካ ትጸዊዓ ክትሞት ክኢላ እኒኣ። ንሓፍትና መንግስቲ ሰማይ ተዋርሳ። እቲ ደቂ ዓበይቲ ብዛዕባ ኢትዮጵያ ኣየር መንገዲ በረራ ጠጠው ምባሉ ስዒቡ ኣብዚ ማሕበራዊ ሚድያ ብጣዕሚ ኣነጋሪ ኮይኑ እኒኦ። ቅድሚ ናብኡ ምእታይና ግን ኣብ መንጎ እስራኤልን ኢራንን እንታይ እዩ ዝፍጠር ዘሎ? ኢራን ኣብ ታሪክ ኣብ ሓደ መዓልቲ ኣብ ልዕሊ ስዑዲ ዓረብ፣ ሕቡራት ኢሚራት፣ ኩዌትን ዮርዳኖስ፣ ባሕሬንን ኳታርን መጥቃዕቲ ዝፈጸመት ፈላመይቲ ሃገር ኮይና ኣላ። እዚ ድማ ኣብ በዓል ዓረብ ጋልፍ ኒውስን ሚድል ኢስትን ኣይ ዝርከቡ ዝተፈላለዩ ምንጭታት ኣረጋጊጾም እዮም። ሎሚ ዕለት 28 ለካቲት 2026 ዓመተ ምህረት ሓላፊ ድሕነት ኢራን ኣብ ሕቡራት ኢሚራት ዓረብ፣ ባሕሬን፣ ኳታርን ኩዌትን ዮርዳኖስ ዝርከባ ወታደራዊ መዓስከራት ኣሜሪካ ብሚሳኤል መጥቃዕቲ ከም ዘካየድ ገሊጹ። እዚ ድማ ሕነ ንምፍዳይ እቲ ኣሜሪካን እስራኤል ኣብ ልዕሊ ኢራን ዝፍጽሞ መጥቃዕቲ እዩ። ስዑዲ ዓረብ ነቲ መጥቃዕቲ ብምኹናን ካብ ሪያድ ፍንጀራን ተሰሚዑ። እንተኾነ እቲ መጥቃዕቲ ብቀጥታ ናብ ግዝኣት ዝዓለመ ድዩ ኣይኮነን ኣይተገለጸን። ኣብዚ ሕዚ እዋን ርኡይ ዝኾነ ሓይሊ ወጥሪ ኣሎ። እና እስራኤልና መንጎ እስራኤል፣ ኣሜሪካን ኢራን ዝግበር ዘሎ ወጥሪ ብጣዕሚ ኣብዚ ኣብ ከቢድ ኩነታት እዩ ልግና። ሓሙሽተ ከተማታት ኢራን ብመጥቃዕቲ ኣሜሪካ እስራኤልን ከም ዝተደብደባ ተሓቢሩ። እስራኤል ሎሚ ቀዳማይ ወጋሕታ ኣብ ልዕሊ ኢራን ቅዱም ምክልኻል ዝበሃል መጥቃዕቲ ከም ዘካየድ ተገሊጹ። ማዕኸናት ዜና ፋርስ ኢራን ብምጥቃስ ቢቢሲ ከም ዝሓበሮ ዛጊድ ዝወፀ ሓበሬታ ሓሙሽተ ከተማታት ኢራን መጥቃዕቲ ኣሜሪካ እስራኤልን ከም ዝተደብደባ ይግለጽ። እቲ መጥቃዕቲ ኣብ ከተማታት እስፋሃን፣ ቁም፣ ካራጅን ከርማሽን ከምኡ እውን ኣብ ርእሲ ከተማ ቴሄራን ከቢድ ፍንጀራ ከም ዝተሰምዐ ይሕበር ኣሎ። እዚ እስራኤል ኣብ ልዕሊ ኢራን ዝገበረቶ መጥቃዕቲ ኣብ መንጎ ሰበ ስልጣን ኣሜሪካን ኢራንን መደባት ኒውክሌራዊ ኢራን ንምግታእ ኲናት ንምክልኻል ዘኽእል ስምምዕነት ምብጻሕ ዲፕሎማሲ ጻዕርታት ኣብ ዝግበረሉ ዘሎ ግዜ ይኹን ኮይኑ ዝመጽእ ሶኒ እቲ ዝተጀመረ ትጽቢት ነይሩ እዩ። ድሕሪ 2023 ኣቆጻጽራ ፈረንጂ ኣብ ልዕሊ ኢራቅ ዝተኻየደ ብኣሜሪካ ዝምራሕ ወራር ፕሬዚዳንት ትራምፕ ኣብ ማእከል ምብራቕ ዝዓበየ ወተሃደራዊ ህላወ ኣሜሪካ ክህንጸጽ እኳ እንተኣዘዘ ኣድላይነት ናይዚ ሕዚ ዝካየድ ወተሃደራዊ ስጉምቲ ቅድም ምክልኻል ኣብ ዝብል ብዝዘለለ ትርጉም ዝተገለጸ ኣይከኣልን። እና እዚ ነገር እዚ ከም ትሰምዑ ኣለኹም እዩ። ቅድመ ምክልኻል እዮም እናበሉ እዚ ነገር እዚ ዝገልጽዎ ዘለዉ። ዳግማይ መጥቃዕቲ ከም ዝጅመር ኣፍሊጦም። ቅድም ክብል እስራኤል ኣብ ጋዛ ትፍጽሞ ዘላ ዝተባህለ ግፍዒ ደው ክብል ንምግዳድ ኣብ ዝተገበረ ፈተነ ተደጋጋሚ መጥቃዕቲ ፈጺሞም እዮም። እዚ ድማ ኣብ ዓለም ቁጠባዊ ከቢድ ጸቕጢ ፈጢሩ ኣሎ። እቲ ጉጅለ ሕዚ እስራኤል ኣሜሪካ ኣብ ልዕሊ ኢራን ዝፈጸመቶ ሓበራዊ መጥቃዕቲ ስዒቡ ኣብ ቀይሕ ባሕሪ መጥቃዕቲ ዳግማይ ክጅመር ምዃኑ ኣፍሊጡ። ብኢራን ዝድገፍ ሑቲ ኣሜሪካ ብስም እስራኤል ኣብ ልዕሊ ኢራን ዝፍጸም ዝኾነ ይኹን መጥቃዕቲ ምላሽ ንምሃብ ድሉው ምዃኑ ገሊጹ። እዚ ኩነታት ንመርከብ ቀይሕ ባሕሪ፣ ዓለማዊ ነጋዲ ነዳዲን ብሓፈሻ ንዓለም ለኻዊ ቁጠባን ክጸልዎ ይኽእል እዩ። እና ደቂ ዓበይቲ ኣብዚ ትሰምዑ ኣለኹም ብቀይሕ ባሕሪ ዝሓልፋ መራኽብ ሑቲ ከጥቅዕ ምዃኑ እዩ በዚ ማሕበራዊ ሚድያ እዚ ሪፖርት እናተገበረ ነይሩ። ሕዚ ድማ ብዛዕባ ኣየር መንገዲ ኢትዮጵያ ንምንታይ በረራ ኣቋሪፁ እንተልና፣ ቅድሚ ምድኳኹም ኣረጋግፁ። ኣብ ማእኸል ምብራቕ ዘሎ ናይ ፀጥታ ኩነታት እናተቐያየረ ብምምፅኡ መንገዲ ኣየር ኢትዮጵያ ናብቲ ከቢድ ዝገበሮ በረራታት ንግዚኡ ሰሪዙ ኣሎ። ሰሪዘለን ከተማታት ካብ ኣዲስ ኣበባ ዝብገሳ ዝምለሳን ቤይሩት ሊባኖስ፣ ቴል ኣቪቭ እስራኤል፣ ኣማን ዮርዳኖስ ድማ ሳዑዲ ዓረብ። ናይዚአን ተጓዓዛ እንተሃሊኹም ቅድሚ ናብ ኤርፖርት ምኻድኹም ሓድሽ ሓበሬታ ቸክ ግበሩ ምናምን ሰምዑ ኣለኹም እዩ። ላብዚ ጉዳይ እዚ ካብ ኣዲስ ኣበባ ናብ ካሊእ ዓዲ ትኸዱ፣ ላብዘን ምዕራብ ሃገራት ትኸዱ ሰባት ኣለኹም ክትጥንቀቑ። ማሕበራዊ ሚድያ ዝለወጡ ኣለና። ደቂ ዓበይቲ ሰብስክራይብ ገይሩ ኢኹም። ማለት ሳልሳይ ዓለም ጦርነት ግን ክጅመር እዩ ዝበሃል ኣሎ። ብቻ ግን ሰብስክራይብ ገይሩ ኢኹም ደቂ ዓበይቲ። እግዚኣብሔር በብለና ይሓልየና። ደቂ ዓበይቲ ናይ ሎማዓንቲ ቪድዮና እዚ ይመስል ነይሩ። ፕሮግራም ፍትኹም ተስፋ ይገብር። ኣነ ብጣዕሚ ፈትየ ደስ ኢሉኒ ጫይ ተስሒቐ። ቻናል ናይ ሓደሽኩም ደቂ ዓበይቲ ሰብስክራይብ ገይሩ ኢኹም። ቪድዮ ድማ ላይክ ገይሩ ኢኹም። ናብ ብዙሕ ሰብ ክበፅሕ ሼር ገይሩ ኢኹም። ደቂ ዓበይቲ በብለኹም ይመችኹም። ይመችኹም።